ምሳይ ጥራይ ዘይኮነ ዋላ ዳይሬክተራት ከምኡ ይብሉ እዮም። ከምዚስ ከምዚ ዘይንገብር። ሕጂ ሽም ክጠቅስ እኽእል እየ። ኦኬ፣ እወ። ሕጂ ምስ ዲኣር ዲፕሊ ንዘራረብ ኢና ከምኡ። ኣብቲ ኣነ ዝብሎ እሱ ናይ ሓሳብ ዳይሬክተር እዩ ዲኣር፣ ደራሲ እዩ፣ ናይ ፊልም ናይ ገለ። ኣካል ኣብቲ ስራሕ ምሳና ስጋብ ዘሎ ግን ንበሃሃል፣ ከምዚስ ከምዚ እንተኾነ ብል። ሽዑ እቲ ደራፊ ከምዚ ትዘናጋዕ ኮፍ ኢልካ ከለኻ። ሓደ ነገር ኩልኻ ብሓንሳብ ትሪኦ። እዛ ነገርሲ በየን ትገለጽ ኢልካ ኸዓ ሽዑ ይሄን ምሂን ትበሃሃል ኣላ። ኣይኮነን ሓደ ደራፋይ ኣነ ከምዚ እየ ስለ ዝደሊ ስለ ዝበለኒ፣ ኖ፣ ኖ። እቲ ሕብረተሰብ ዝደልዮ ሒዝለይ ክኸይድ እየ ዝደሊ። እቲ ደራፋይ እምበር፣ እቲ ደራፋይ ዝደልዮ ናብቲ ሕብረተሰብ፣ ኖ። ዋላ ክንዲ ዝኸፍለካ ገለ ተይልካ ኣይትገብራን ኢኻ እዚኣ? ሓቅኻ ክትከውን ኣለዋ፣ ገሬ። ዋላ ክኸፍለካ እንተኾይኑሲ፣ ብዋጋ እቲ ሕብረተሰብ እኮ ኢኻ ትርእዮ። ክንደይ እሞ ክኸፍለኒ? ሽዑ ኸ እቲ ሕብረተሰብ ተኸሲስኒ፣ እቲ እሱ ዝኸፈለኒ ክኽሕሰኒ ይኽእል ድዩ? ይቕሬታ እንዳበልካ ኪሎ ሽኮር ሒዝካ ገዛ ገዛ ከእትወኒ ይኽእል? ሓራይ ሜሪ፣ እስከ ናብ ምንታይ ክንሰግር ምደለኹ ሕጂ? እወ። ካብቲ ሞያዊ ናብቲ ማሕበራውን ውልቃውን እስከ ንስገር። ንኸይድ። እንታይ ሕቶ መስዓብኩሉ? ሓደ ግዜ ገለ ተሓቲቱ ኢሎማ። ሓራይ እንታይ ዝብል ሕቶ? ኣብ ባንክ ዘሎ ቁጽሪ ገንዘብካስ ክንደይ እዩ ኢሎሞ። ሽዕኡ እሱ ኸኣ ነተን ባንክ ከማን ቁጽርታተን ኣይፈልጦን እየ ኢሉ መሊሱ ነይሩ ሓደ ግዜ። ማዕረ ክንድኡ ድዩ ዘይተዋህለለ ገንዘብካ? እወ፣ ክስታይ እዩ፣ የጨንቐኒ እንድዩ። እዚኣ ኣስመራ ሕጂ እዚኣ ንፈልጣ ጸባብ እንድያ። ደጨንቑኒ ነገራት ኣለዉ። እሶም እንታይ መሲልኪ? ፖስት ኦፊስ፣ ባንኪ፣ ዕጅብ ከኣ እዚ እንዳ ፖሊስ። ዝኾነ መደበር ፖሊስ ኣነ ዋላ ከምስክር ኣትየ ኣይፈልጥን እየ ገለታት፣ ኣይ ጉዳየይን እዩ ከምዚ ተጸዊዐ ገለታት ከኣ ኣይፈልጦን እየ። ካልኣይ እቲ ባንኪ ከኣስ ንኣደባባይ ገጸ ክኸይድ ከለኹ፣ እዚ ሃውሲን ባንክ ገለ ክሪኦ ከለኹስ፣ ሽዑ ይሓስብ ብዛዕባ እቲ ሰብ ትሪኦ፣ ምሽ ከእቱ ከውጽእ ገለ ዘሎ ምንቅስቓሳት፣ እንታይ ትብል? ኣብ ጥቕኡ ኸኣ ቤት ፍርዲ ኸኣ ኣሎ። ቤት ፍርዲ ተልና ምስ ፖሊስ ምትሕሓዝ ኣለዎ። ሕጂ ብዙሕ ነዳባባይ ገጸይ ከማን ኣይከይድን እየ። ኣብኡ ተኣኪቦም ስለ ዝጸንሑኒ፣ እቲ ላዕለዋይ ቤት ፍርዲ፣ ባንኪ፣ ገለታት ፖሊስ ዞባ ማእከል ኣብኡ ኣሎ። ሕጂ ናብዚታት ገጸይ እየ ዝኸይድ። ሕጂ ኣጠፋፍኣ እኮ እዩ ዘሎ፣ ክንደይ ሰልዲ ከም ዘለዎ ከይንፈልጥ። ወይ ኣጊድካ የብለይን እኮ። እዎ፣ የብለይን እኮ። ንምንታይ? ወረቐት እዩ ዘይብለይ እምበር ሰልዲ ኣለኒ። ሕጂ ንዓኹም ከ ቅርሺ እውየኩም ኣኽብሩ። እቲ ኩሉ ሰብ ተጨቢጥካ፣ ፍቕሪ ተጨቢጥካ፣ እቶም ክብርታት ተጨቢጥካዮም፣ ወረቐት ስለ ዘይሓዝካ፣ ቡክ ጌርካ ባንኪ ስለ ዘየእተኻን ዘየውጻኻን፣ ሰልዲ የብለይን ክትብል በየናይ መለክዒታት? ሰብ ዝኣክል እናሓዝኳ ንልዕሊ ኣልማዝ፣ ልዕሊ ወርቂ፣ ልዕሊ እዚ ወረቐት ንብሎ ዘለና ሰልዲሲ፣ ድኻ ኣይኮንኩ ዝብል ዘለኹ። እቲ ወረቐት ሰብ ዝፈልጦ ሰልዲ ግን የብለይን ኣብ ባንክ። የብልካን? ጽቡቕ። ድሕል ምኻድ ትሰርሕ ኣለኻ። ንሓደ ትሰርሖ ነገር እኮ እቶት ክትረኽበሉ ኸኣ ኣገዳሲ እዩ። ድሕል ነዚ ሞያ እዚ ገንዘብ ዘይትረኽበሉ ኾንካ ገሬ፣ ስለምንታይ ኣብ ካልእ ሞያ ዘይትቕይር? ማለትሲ፣ ሕጂ እንታይ ክብለካ ደልየ? ካልእ ሰሪሕካ እውን ብርኩት ገንዘብ ክትረኽበሉ ትኽእል ሞያ ኣሎ። ስለምንታይ ሽፍት ዘይትገብር ድሕሪ ገንዘብ ዘይተእትወሉ ኾንካ? ሕጂ ዝክራኒ እምበር ሓንቲ ግጥሚ ኣላትኒ ናብ እቲ ናይ መወዳእታ ገለ ሙቭ ከማን ክገብራ ሓሲበ። ኣራይ ሰልዲ እያ ትብል። ኣብ ዓለም እቲ ዝቐለለ ነገር ተልዩ እንታይ መሲልካ? ሰልዲ ምእራይ፣ ሰልዲ ምእካብ። ሕጂ ንስነ ጥበብ ሰልዲ ይረኽበሉን እየ ንግጥምታተይ ገለ ክብል ኣይክእልን እየ። እኳ ደኣ ዝያዳ ኩሉ። ዋይ ኖት? ዘይረኽበሉ ተዝኸውን ኣነ ሚነዋለ ዘይውዕል። በቲ ዘሎ ዋጋ ናይ ሚነዋለ ምኸድኩ፣ ይርከቦ እዩ። ግን ዋግኡ ድዩ ካልእ ሕቶ እዩ። ካልኣይ እንታይ ኣሎ መሲልካ ከም ምርጫ ከምዚ ኢኻ ተቐምጥ፣ ከምዚ ብኬር ትርኢ ከላ ክትብገስ ከለኻሲ ማዕረ ማዕረ ዝኸዱ ኣለዉ ምሳኻ። እሶም እንታይ እዮም? ኣርቲስት ኮይንካ ማለት ረብሓን ክብርን ዝበሃሉ ኣለዉ። ሕጂ ንመን ተቐድም እዩ? ኣብዚ ኸ ናይ መወዳእታ ታርጌትካ ሰየናይ እዩ? ሃብታም ዲኻ ክትከውን? ኣነ ሕጂ ሃብታም ክኾን እየ ዝገጥም? ዋላስ ክቡር ክኸውን እዩ? ሕጂ ሰልድን ሃብትን ክብርን ብሓንሳብ ክትሕዘን ኢልካ ዘይሕሰብ ነገር እዩ። ሕጂ ኣነ ነቲ ክብሪ ስለ ዘቐድም፣ ንዝኽደኖ፣ ንዝበልዖ፣ ነቲ ከንብረኒ ዝኽእል ነገር ከ ኣለዎ። እቲ ሰልዲ ኣይስእኖን እየ፣ ኣይሕሱን እየ። ሕጂ ካብ ኩሉ ሰብ ከማን ይሓይሽ ይኸውን። ግን ንሰልዲ ኣብ ቅድሚት ኣይሰርዖን እየ ኣነ። ሕጂ ምርጫይ ስለ ዝኾነ እዩ። ክብሪ ብድሕሪት ገይረ፣ ዘይኮንኩ ንሰልዲ ንቕድሚት ዝሰርዖ፣ ክብሪ ብቕድሚት ገይረ ንሰልዲ ብድሕሪት ዝሰርዖ። ክሰርሕ ኢልካ ምጻኒ እንደሳ። ሽዑስ፣ እወ እሞ ትፈልጦ ዲኻ ዋጋይ ክንደይ እዩ፣ ከምዚ ክትከፍል ኢኻ ገለ ኣይብለካን። መሰረቱ እቲ ስራሕ እዩ ክስራሕ ዘሎ፣ ድሕሪ ስራሕ እዩ ክብላዕ ዘሎ። ሶ እንዳሰራሕኹ ተኸይደ ሕጂ መዓት ሰልዲ ኣለኒ እኮ ብድሕሪት። ኣብ ባንኪ ስለ ዘይበጽሐ ጥራይ እቲ ሽግር እምበር፣ እቲ ፍልልያት እዚ እዩ ሕጂ። ኣይርከብን እዩ ገለታት ገለ ዘይኮነስ፣ ንምንታይ ንሕሱ? ዋግኡ ድዩ ዝኾነ ኣርቲስት ኣይኮነን ካልእ ሕቶ እዩ። ከም ገብረሂወት ግን ምርጫ እዩ። ካብ ኢድ ንኣፍተን ምሽ ሰብ ደንብሮ ነገር ከኣ ብኣየ ዝነብር፣ ብኣየ ክደን፣ ብኣ እኮ እየ ዘንባድላ ሕጂ ገዚአ። ሜሪ፣ እንታይ ምስዛ ከልዕላ ዝጸንሐ ዘረባስ እንታይ ዘኪረ? መቸም ገሬ ኣብ ዕለታዊ ህይወትካ ኣነ ከም ዝዕዘበካ ማለት እዩ ናተይ ርድኢት ለጋስ ኢኻ። ወላ ሕጂ እውን ባዕልኻ ክትገልጻ ጸኒሕካ ሓደ ሓድሽ ደራፋይ ግጥምኻ ሃበኒ ዝበለስ ሰልዲ ተቐድምኒ ኢኻ፣ ስራሕ ኢኻ ትቐድመሉ፣ ሽዑ ክበካ ኢኻ ትደሊ። ለጋስ ምዃን ግን ኣብ ህይወትካ ሃሲካ ዶ ዋላ ጠቒምካ? እዋ፣ እሱ እንዲ ደኣ ቀጢንኒ። ከመይ ይመስለካ? ኩሉ ሻብ ይብል እየ ኣነ። ለጋስ ጥራይ ኣይኮንኩን። ኣማኒ እየ። ውፅእ ኢለ ትዝርብ ትዝርብ ተቢልና ሓደ ሰብ ቅልጥፍ ኢለ እየ ዝኣምኖ። ሽዑ ትህሰ ኣርቲስት እየ እንዳበልኩ፣ ጸሓፋይ እየ እናበልኩ፣ ብዓቕመይ ይኽኣሎ ኣይኽኣሎ፣ ሕብረተሰብ ክቕልስ ክምህር ኢለ እህቅን እናሃለኹ፣ ሓደ ሳክት ሰብ በዚ መጺኡ ወይ ሓንቲ ሳክት ሰብ ብእምነተይ ከሽካዕ እንከሎስ ክኸብድ ማለት እዩ። ሽዑ ከምዚ ምስላ ምሽ ኣላ፣ ካብቲ ክፉእ ዝገብሩኻሲ ክፉእ ዝምህሩኻ ገለ ይብሉ። ሕጅስ በቶም ውሑዳት ንምንታይ ሓቀይ ብሓደ ንቑጽሲ ብዙሕ ርሑስ ንምንታይ የንድድ? ገለታት እንዳሓደኩ ስለ ዝኸይደ እምበር ኣይጠቐመንን ምጥቃም። ኣነ እዚ ዘሎ ርድኢትካ ኣዝዩ ደስ ኢሉኒ ጸኒሑ፣ እዚ ብዛዕባ ጥበብ ክትዛረቦ ጸናሕካ። ሕጂ ከም ጸሓፊ፣ ከም ሰብ ኣብ ህይወትካ ከምዚ ዓይነት ፍትወትን ርድኢትን ከተሕድር ዘነቓቕሓካ ወይ ዝጸለወካ ሰብ ወይ ኣብ ጥበብ ዘለካ፣ ኣብ ግጥሚ ይኹን ኣብ ኩሉ ዓይነት ንጥፈታትካ ኣብ ስነ ጥበብ ሓደ ሓድሽ ኩርናዕ ርእየት ክህልወካ ዝገበረ ሰብ እህልወካ ዶ ወይ ስራሕ? እዎ፣ ስራሕ እኮ ኣይንብል ኢና፣ ዋላ ሰብ ከኣ ኣይንብል ኢና፣ ግን ኣቦ ኣለኒ ከምኡ ዝገበረ። ሕጂ ከኣ ኣይኮነን፣ እቲ ገብረሂወትሲ፣ ገብረሂወት ኣብ ዝኾነሉ ዘይኮንኩስ፣ ኣብቲ ቆልዓ ከለኹ ንገብረሂወት ቅርጺ ዘትሓዞ፣ ኣብ ኩሉ፣ ምሽ፣ ልክዕ ሰብ ክኸውን፣ ሰብኣዊ ኣጠማምታ ክህልዎ ዝገበረ፣ እቲ ዘዕበየኒ ኣባሓጎይ ገረወልዲ ተዓረ ዝበሃል እዩ። ለባም እዩ፣ ፈቃሪ፣ ሓዳጊ ከምዚ ምሽ። ኣዊታት እዩ ሰሪሐን መስለኒ። ሕጂ ኣነ ቅድሚ 12 ዓመተይ ተሰሪሐ ተወዲአ ነይረ ኣትዮም እምበር፣ ካልእ ጽልዋታት፣ ካልእ ኣስተምህሮን ንባባትን ጽሑፋትን ረኺበ ንገብረሂወት ከምኡ ኣይገበርክዎን። ሰብ ሰብ ንኽጨኑ ዝገበረ ግን እዚ ዝብለካ ሓደ ሰብ ኣባሓጎይ። ገጣማይ ገጣማይ ንኽጨኑ። ገጣማይ ገጣማይ ንኽጨኑ ዝገበረ ከኣ ኢሳያስ ጸጋይ። ኣየነይቲ ስርሑ ደስ ትብለካ ዝያዳ? ለሚን ለሚን። ትፈልጣ ዶ? ንእሽተይ ዋላ? ወሰን ሓዲርካ ወሰን ሕሹ። ዘይንፋስካ ንፋስ መን ነፊሱ? ኬፍ ትኾን። ወሰን ምሕዳር ቀሊል ኣይኮን። እቲ ዓንተቦ ንብሎ ዝነበርና እዩ። ድሕሪ እቲ ሕብረተሰብ ጠጠው ምባልካ ቀሊል ኣይኮነን። ሕጂ ደስ ብለኒ። ደጉዓ ህልው ከኣ ፈትዋ እየ። ኣብቲ ተነባቢ ግጥምታቱ ንሳ እንታይ እያ ትብል መሲልኪ? ንእሽቶ። እወ፣ ተዘከሪ። ገለ እንዳነበረ ዓወት ንዓይ ዳዊቱ፣ ማህሌቱ፣ ገለን ከኣ እናሞተስ ዓወት ንሓፋሽ ዳዊቱ። ኣታ ታይ እዚ ሰብ ገለ መለ ሕባሩ፣ ገዳም ኣስፍሩኒ ክእለ ካብ ዝኽሩ። ኣታ ታይ ኣነ ዝርእን ዘይርእን፣ ገዳመይ ሰፊረስ ክልቲኡ ዘይስእን፣ ምርኣይን ዘይምርኣይን ክስእኖ ደልዩ ዝበለ ደስ ነዊሓታ ግጥሚ ሕጂ ገሳይ ተኸ። እዋ፣ ደሓን መዘከሪ። ከምሳ ኣተኣሳሲረ እንታይ ከም በልኩኻ ገሪ፣ እዚኣስ ኣነስ እንታይ ኮይነ እየ ዘይሓሰብኳ? ወይ እዚኣስ ኣነ ክጽሕፋ ነይርኒ እትብሎ ከምዚ ኩርናዕ ርእየት ገለ ሕደማታትን ግጥምታትን ኣሎ ዶ? መሰረቱ ኣነ ኣብ ኮሚታት እንድየ ዝቐንእ፣ ቀናእ ምዃነይ ከማን መስለኒ ገጣማይ ገይሩኒ፣ ግን ቅዱስ ቅኔ እዩ። ስጋዕ ሕጂ ግን ዘይተንከፍኩዋ ኢለ ድጉሄላ ምሽ ደቐንኣላ ገለ መንጥሎ ክሓቶ እየ ከማን ናይ ሃብቶም ተወልደ ዳይሬክተር ገጣማይ ሳሳይ ኩሉ ዓርክናን ሓወናን መሳርሕትና ምልባም ይሓይሽ ትብል ኣላ። ተወልደ ቀላቲ ባዕሉ ግጥሚ ዜማ ገይሩ ደሪፍዋ። ከመይ ገይሩ ሃፋ ይቐድመን ንብል። ካልኣይቲ ክውስኸልካ? ካልኣይቲ ከማን ኣብ ሃፋ እያ። ክንራኸብ ኢና ናይ ሃፋ ኸዓስ ምፍልላይ ልዕሊ ማንም ኣነስ ምስ ድሕረ ባይታይ ምስ ገለ ምስ ኩሉ ናባይ ትቐርብ ነይራ። እዚ መዋእል ፒሮ ሒዘሲ ብዛዕባ ምርኻብ ሲ ዋይኖት ኣይሓሰብኩን ገለኻ። እዚአን ክልቲአን ከ ናይ ሃብቶም ተወልደ ሃፋ እዩ። ገሬ ሓወይ፣ ካብ ዝመጻኻዮ ጉዕዞ ብዙሓት ግጥምታት፣ ብዙሓት ሕደማታት ጽሒፍካ ኣለኻ። እቲ ካልእ ዓይነት ስነ ጽሑፍ ከየእተና ጥራይ እኳ። ሕጂ ብዞም ኩሎም ትጽሕፎም ከኣ ብዙሕ ዓይነት ቴማታት ኢኻ ተልዕል። ሕብረተሰብና ስራሓትካ ጽቡቕ ገይሩ ከም ደስተማቕር ኣብኡ ስለ ዘለኹን ዋላ ነብሰይ ኣውፅእ ኣቢለ ነዚ ዕዮ ክንዳሎ ከለና ከም ዘስተውዓልክዎ፣ ጽቡቕ ገይሩ እዩ ዘስተማቕሮ። ግን ጸሓፋይ ከኣ ከምዚ ናይ ቤቱ ጥራይ ኣይኮነን፣ ናይ ዓዱ ጥራይ ኣይኮነን። ንስኻ ኸ ከመይ ኢኻ? ናይ ዓለም ስነ ጥበበኛ እየ ወይ ኣነ ዘልዕሎም ጽሕፎም ኣድማሳውያን እዮም ኢልካ ትሓስብ ዶ? እዎ፣ ብስነ ስርዓት ከመይ መሲልኪ? ሕጂ ይሓስብ እየ እምበር እየ ኣይኮንኩን ዝብል ዘለኹ። እቲ ክኾኖ ዝደለኹ ልሻ ብዚኣ ክንኣቱ ኣለና። ምኽንያቱ እንታይ መሲልኪ? ንእግረ መንገድና ዋላ ንኹሉ ሰማዒ ከማን ክጥንቀቐሉ ዘለዎ፣ ንሕና ክብርታት ኣለና እንዲ። ሕጂ ኣነ ምባል ሲ ዋላ ሙሉቕ ተይላትካ፣ ሞሲባ እዩ። ኣነ ከይበልካ ክትዛረብ ኣይትኽእልን ኢኻ። ሕጂ እየ ክብል ከለኹ ኣነ እቲ መንገዲ እሱ እዩ ማለት እዩ። ኣነ ኣድማሳዊ እየ። ከምዚ ምሽ፣ ክጽሕፍ እንተኾይነ ንፈጣሪ ምሽ ባያዝ ኣይኮንያን። በቃ ፈጣሪ እየ ዝብሎ እምበር ኩስቶ ክብል ኣይክእልን። ሓደ ፈጣሪ እዩ ዘሎ። ዓለም ከም ሕምባሻ ተጓዛዝያ ትርኢ ኣላ። ብእምነት፣ ብጂኦግራፍ፣ ብገለ ብኩሉ ነገራት። ኣዛ ኣነ ኣርቲስት ኣነ ግን ኣብ ሓንቲ ፍቕርን ኣብ ሓንቲ ፈጣርን ኣብ ሓንቲ ዓለምን ይኣምን። ክጽሕፍ ከለኹ ኸኣ በቃ ፍቕሪ ተይለ ዋይ ኖት ቦብ ማርሊ ብዝሰምዖ እንተልየ ቦብ ማርሊ ኸኣ ክሰምዓኒ ክኽእል ኣለዎ እምበር ሕጂ ቁሩብ ኣብ ምንታይ ንህሰ መሲልኪ? እቲ ቋንቋና፣ ትግርኛ ጥራይ ስለ ዝኾነ፣ ክትርጉሞ ኣይክእሉን እምበር ናይ መወዳእታ ሕልምታተይ ከማን ንሱ እዩ። ሓደ ምስ ግዜ ደቅና ደቂ ደቅና ብሕጂ ዝመጹት ሓሳብ ኣቐሚጥካሎም ተጸኒሕካ ብቋንቋ ገይሮም ኣብቲ ዓለም ለኻዊ ነገር ክሕውስዎ ሽግር ዝበሃል የብሉን ኢለ ይሓስብ። ከምዚ ሕጂ ሪሜክስ ምሽ ይገብርዎ ኣሎ፣ ናይ ማትኣ ስራሓት ገለ በለ፣ ናብ ብሉዝ፣ ናብ ገለ ገለ ገለታት እንዳበሉ ከምጽእዎ ኣሎ። ናይ ኣቶ ብርሃን ሰጊድ ናይ ገለ ከምጽእዎ ይኽእል እዩ። ግዜ ኣቐሚጥልና ስለ ዝጸንሐ ማለት እዩ። ጃንኻ ነቲ ዝመጽእ ወለዶ ኣቐሚጠሉ ተጸኒሐ እቶም ክብርታት፣ እቶም ሓሳባት፣ ፍቕሪ እንታይ እያ፣ እምነት እንታይ እያ። ኦኬ፣ እዚ ተንቢርካሉ በቲ ዓለማዊ መለክዒታቱ ክሰዶ ይኽእል ኣሎ። ፍቕሪ እንተኢልካ ከመይ ጌርካ እሞ መንነት ከተውፅኣላ ኢኻ ንፍቕሪ? ሓቂ እንተኢልካ እንታይ ክትገብራ? ኤርትራዊት ክትገብራ ዋላ ጀማይካዊት? ሓቂ ሓቂ እያ ንኹሉ ሰብ። ምንፋቕ እንተኢልና ምንፋቕ ንኹሉ ሰብ ምንፋቕ እዩ። ሕጂ ብኦም ሓስብቲ ናተይ ርእሲ ከምኡታት ኣድማሳዊ ዝትርጎም ስራሕ ኩሉ ሰብ ክርድኦ ዝኽእል ህዝቢ ወይ ዓለም ከዓ እዩ። ኤርትራዊ ከዓ ድኾን ምሽ? ኣዋ፣ ሽዑ ግን ኣብኡ ውሽጣ እንታይ ይገብር መሲልኪ? ንእሽቶ መንነት የቐምጠላ። ኤርትራ ኤርትራ ከም ትጨኑ ትገብራ። ሓፈሻዊ ግን ብዛዕባ ሰብን ሰብኣውነትን ኢኻ ትዕልል ማለት እዩ። ኣዎ። ገሬ፣ መቸም ጽቡቕ መልሲ ኢኻ ትህበና ዘለኻ። ኣብ ናይ ጥበብ ህይወትካ ክሃርሞ ኣለኒ ትብል ሸቶ እንታይ እዩ? ክንደይ ናብኡ ከቕሪብካ ኣለኻ? ውይ፣ ክገርመካ፣ ክሃርሞ ዝደሊ ነገር፣ ኣይጀመርኩዎን ከማን ኣለኹ እቲ ጉዕዞ። ተናውሐ ወይ ዝነውሐ ግዜ ዝወሰደለይ እቲ ምሽ እቲ ዓብዪ ናተይ ኣብቲ ምሽ ኣብ ጥበብ ዝነበረ፣ ሕጂ ሰብ ብሕደማ ኢና ነዕልል ዘለና። ሸብኡ ከይደ፣ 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 ከይደ ግን፣ ኣይተኻለን። ሶ ዛት ሽፍት ገይረ እኮ ናብ ሕደማ ሸብ። ሕጂ እዚ ምስቲ ሰብ መተኣታተዊ ከም ምሽ ካሚንግ ሱን ነቲ ካልእ ስራሕ ኢለ እየ ዝሓስብ እምበር ክኾኖ ዘለኒ ምስ እቶም ዕድላት ተተረኺቦም ንእሽቶ ፍልጠት ክትውስኽ ኣለካ። ብስምዒት ጥራይ ኣይኮንካን ትሰርሕ ከም ዝበልናዮ ዓንተቦ ንእሽቶ ናይ ትምህርቲ ዕድላት ረኺበ ገለ ሲ ኣብ ኩሉ ዓውዲ ናይቲ ስነ ጽሑፍ፣ ብእኩብ ብድያሪ፣ ድያሪ እንታይ ይመስል? ብፊልም ስክሪፕት ክገብሮ ይኽእል እየ። ሕልምታተይ እዩ። ስነ ግጥሚ ንብል ኣለና፣ ኖቭል ንብል ኣለና። እዞም ኩሎም እዚኦም ኣብቲ ስነ ጽሑፍ ከምዚ ኣትዮም እንድየ ተጠርኒፉ ሽዑ ኩሉ ኩሉ ግብሪ ህይወት ፀሃየ ክኸውን እየ፣ ምሽቲ ሕልና ተሃቐና ከለ። ሕጂ ንዕኡ ኸዓ በዚአን ኣምፂኻ ቤቲ ደርፊ፣ ከምዚ ክልተ ዓይነት ደርፊ ዶ፣ ኣንቸ መንቺ ኢልካ በፂሐዮ፣ ቀሪበ ኣለኹ፣ ገለ ዝበሃል ኣይኮነን። ብድሕሪት ኣሎ እሱ። ክንምለሶ ኢና ማለት እዩ እምበር፣ ንዕኡ ነቲ ዓብዪ ኣጀንዳ ገዲፈ እየ ኣብዚ ዘለኹ። ኣላ ኢሎማ፣ ሎማ፣ ኣላ ኢሎማ፣ ኣላ ኢሎማ፣ ሎማ። ኣብ ጎነይ ምስ መን ክፈጮ፣ ፈጮ፣ ፈጮ። ከመይ ኢልካ ትስሕቶ? መን ክጥዕሞ ንጸላም ንጽበ፣ ዕንበባ ቀትሪ ምውጻእ ፍቕሪ ንተራበ። ጽፍቲ ቢዘ መለይ ትነዋሕ ቁመት፣ ስውር ምስ ፈልኪ ምስ ባዶ ባዩ ነይሩ ናይ ከንቱነት ከንቱ፣ ለካስ ኣይከብርን እዩ ዓርከይ ሰብ ወፂኡ ካብ ቤቱ። ገሬ ሓወይ፣ ሕጂ ናብቲ ማሕበራዊ ወይ ከዓ ሓሳባዊ ሕቶታት ክንከይድ ኢና። ገሬ ሲ ንዓለም እንታይ ትሓልመላ ትኸውን? ከምዚ እንታይ ክጎድላ፣ እንታይ ክምልኣ ትደሊ? ዓለም እንታይ እዩ መሰለኪ? ኣነ ሓደ ነገር ኣለትና፣ ቀዲመ እውን ሰሪሓ ነይረ። ቅድም ሕልሚ ድያ ጋህዲ እታ ስራሕ፣ ንፈራዲ ምልከት ዓለም ክልተ ዓይኒ እንድዩ ዘሎ። ዓለም ሓንቲ ክትከውን እየ ዝደልያ። ክልተ ምርኣይ ድያ ትኸውን? ክልተ ምርኣይ ናይ እወ። ኦሬን ሳሊሓ እታ ስራሕ ቀዲምና ኣቶ ቅድሚ 5 6 ዓመት ገለ ሰሪሓ ነይራ። ሰብ ከዓ ክልተ ምርኣይ ደስ ስለ ዝብሎ ይመስለኒ ኣይሰምዓን ገለ እምበር ካብተን ድርያሓን ስራሓት እየ። በቃ ዓለም ሓንቲ ክትከውን ይደልያ። ኩናት መን ፈጢሩ፣ ሰላም መን ቀተሎ፣ ፍቕሪ ማዕረ ማዕረ። ብርሃንን ጸላምን ዋይ ኖት? እቲ ሓቂ ክስዕር ኣለዎ፣ እቲ ፍቕሪ ክመጽእ ክኽእል ኣለዎ። ሕጂ ክትከውን ኢኻ መስለኒ ሓደ መዓልቲ። ትሕቆን እውን ኣላ ዳርጋ ቀራሪበ። እምበር ሕልምታት ኣብ ዓለም እሱ እዩ። ከም ውልቀ ሰብ ገላይ? ኦ፣ ፕራይቬት ከም ሰብ እንዴ እሱ እኮ እዩ። ምኽንያቱ እንታይ መሲልኪ? ሰብ ተልካ እኮ ሰብኣውነት ኢኻ ተምጽእ ኣለካ። ከምዚ ትምለስ ምሽ እንድሕሪ? ኦኬ፣ ኣነ ንስኽን እኮ ደቂ ሓቦታት ክንከውን ንኽእል ኢና። እንድሕሪ ተመጺኻ፣ እቶም ፍልልያት እንታይ ፈጢርዎም፣ እንታይ ገለ ክሰፍሓና እዩ እቲ ዓውዲ ሕጂ። ኣይ ዓቕመይን ኢኻ ንዓይ እምበር፣ መሰረቱ እንድሕር ኣዳምን ሄዋንን ነይሮም እንተልናስ፣ ዓለምሲ ሓንቲ ገዛኹም ጌርካ ሕሰብ እያ። ሽዑ ከምዚ ሓዳርካ መምስ ወጻኻ ምሽ፣ ሓንቲ ሰይቲ ወዲ ትመጽእ፣ እቲ ገለ ኸውን ገለ፣ እቲ ስድራ ቤት ከም እንተኾነ ኸይድ፣ ኦኬ፣ እንዳበለ ኸይድ። ተዘይኮይኑ ኩልና ስድራ ኢና፣ ኩልና የሕዋት ኢና። ሰብ ኮይንካ ከም ውልቀ ሰብ ንኹሉ ሰብ ንዓይ ሰብ እዩ። ኣብ ሶማል ሰብ መይቱ ተኢሎም ነሲ በቃ ግድን ወዲ ሓቦይ ስለ ዘይኮነ ይነብዕን እየ ማለት እዩ። ሕጂ ሓንቲ ነገር፣ እታ ሞት ማዕረ ቃንዛ ክትፈጥረለይ ክትክእል ኣለዋ። ሰብ ዘቦኡ ክኸብር ክኽእል ኣለዎ። ክቡር ፍጥረት እግዚኣብሔር ኣምላኽ እንተኾይኑ ሓወይ እዩ ማለት እዩ። ኣነ ኸዓ ፍጡር ኣምላኽ ኢለ ኣምን እንተለ እሱ ዓለም ሓንቲ ክትከውን ዘላ። ከምዚ ብፍሉይ ከ ንሃገርና እንታይ ትሓልመላ? እዚ ማለት ሲ ኣብ ኩሉ ሸነኻት ህይወት ኣባና ዘየለ ክህሉ ትደልዮ ወይ ዘለና ዝጠፍኣና ዘይትደልዮ እንታይ ይህሉ? ኦኬ፣ እንታይ እዩ መሲልካ? ሕጂ ሃገር ክንብል ከለና ወይ ደኣ ኣይሞያናን እዩ፣ ግን ደሓን እስኪ፣ ግን ኣነ ፈልጦ እየ። ፖለቲካ ከም ሳብጀክት ስለ ዘይፈልጥ፣ ስለ ዘይተማሃርኩ፣ ኣብ ሓደ ዩኒቨርሲቲ ኣትየ ፖለቲካል ሳይንስ ስለ ዘየጽናዕኩ ንህዝቢ ኤርትራ ኣይፈልጦን እየ ክብል ኣይክእልን እየ። ምኽንያቱ ኣነ ኣካል እየ ማለት እዩ። ሕጂ እዚ ህዝቢ እዚ፣ ዋጋ ዝኸፈለ እዩ ምሽ? ዋላ ኣብ ቅድሚ ፈጣሪ ከማን ዓለም ካብ ትፍጠር ክሳብ ሕጂ ኣብ ገልደውደው ኣብ ሓጎጽጎጽ ዘሎ ህዝቢ እሞ ኸዓ ተባዕ፣ እሞ ኸዓ ጸኑዕ። ሕጂ እንታይ ይደልዮ መሰለካ? ከምዚ ሓደ መዓልትስ ክልተ ጸሓይ ወኒኑ በቃ ሩፍ ክብል ከዕርፍ። ክሪኦ ዘለኻ ዕርፍ ምሽ ኣሎ። ኳሕን ኮራሕራሕን ካልእ ግጭት። እዚ ናይ ኣቦይ በረኸት ደርፊ ምሽ ኣሎ። ውግእ ወረ ውግእ ገለ ይኣኽለና ሎምሲ ገለ ትብል። በቃ ካብዚታት ወፂኡስ ከዕርፍ። ማይ እንዳሰተኻ በል። እወ። ኣነ እኮ ቀዲመኩም ሰትየ እየ። መብሬ ካብ ኡጋንዳ ሕጂ ዓለምን ሃገርን እንዲና ክንብል ጸኒሕና። እዚ ሓፈሻዊ ሓሳብካ። ዝሰደደለይ ሕቶ ከኣ ኣለዋ። ሽዱሽተ እየን ግን ሽዱሽተ ሕቶ ኣይኮነን ኣጆኻ። ካብ ህሉዋት ይኹን ካብ ዝሞቱ ሰባት፣ ኣብ ኤርትራ፣ ካብ ኣፍሪቃ፣ ብኣህጉር ደረጃ ማለት እዩ። ካብ ዓለም ከኣ ሓደ ስነ ጥበባውያን፣ ሓደ ከኣ ምተበርሁኒ ትብሎም ሰባት ሲ ንቡንስ ምስ መን ኮፍ ምበልካ? ካብ ንቡን። እወ፣ ንቡን እዩ ጭኻ። ምሳሕካ ተጌርካ ኢኻ ደሓን። ክስታይ መሰረቱ መብሬ ጽቡቅ ጌርና ንፋለጥና፣ ቡን ከም ዝፈቱ ፈሊጡ እዩ ንቡን ኢሉ። ብባዕለም ገለ እኮ ኣይብለክን እየ፣ ኣይሕሱን እየ ሕጂ። ኣብዛ ኤርትራ ግን ነብሱ መሓሮ ምስ ደራስን ዳይሬክተርን ገጣሚ ስነ ጥበባዊ ኢሳያስ ጸጋይ ኮፍ ክብል ዕድል ኣይረኸብኩን ነይረ። ኮፍ ኢለ ምስኡ ቡን ክሰቲ ምደለኻ። ምደለኹ። እዚ ሓደ ስነ ጥበባዊ እዩ። ስነ ጥበባዊ ዘይኮነ ሰብ ምስ ኣደይ። ምስ ኣዴኻ ደኣ ትሰቲ እንዲኻ ቡን። ኣይሰትን ሕጂ እኮ ኣበይ ኣርኪበላ መስክነይቲ። ናይ ብሓቂ? እወ፣ ከምዚ ምሽ ብሜሪ እንዳሓሰብኩ፣ ብደገ እንዳሓሰብኩ እየ ኮፍ ድብል። ሶ ኮፍ ኢለ ከምዚ ካልኣይ ገለ ጨብረቕረቕ ተኾይኑ ገለ ተመጺጺተ፣ እሱ ኣይኮነን ትልክዕ፣ ምሽ ልብኻ ኣውዲእካ ገለስ ትበሃሃሎ ገለታት፣ እሱ እቲ ዕድል ኣይተረኽበን። ዋላ ብጂኦግራፍ ንበሃል። ኣነ ጥበብ ክጥዕሞ ኢለ እኮ እየ በስመራ ዘለኹ እምበር፣ ኣደይ ሕጂ ባሮንት እያ ዘላ። ሶስ ዋጋ ክኸፍለላ ምደለኹ። ኮፍ ኢለስ ከምዚ ልብኻ ኣውዲእካ ገለ ነደይ ምጸዋዕኹ፣ ካልእ ሰብ ንመን ክጽውዕ? ካብ ምስዛ ኣፍሪቃ ግዜ ዝበላ ከምስ? ሜሪሲ፣ ነደይ ዋላ ግዜ ስእነላ እዩ ድሕሉስ። ግዜኻ ውዱብ ድዩ? ከመይ እዩ ግዜኻ? ምሕደራ ኣለዎ ድዩ? ሕጂ እንታይ መሲልካ፣ ትካልን ትካላዊ ኣሰራርሓን ዝበሃል ኣሎ። እዚ ኣብ ኦፊስ እዩ። ኣነ ግን ኦፊሰይ ኣብ ርእሰይ እዩ። ሕጂ እስኪ ትኸይድ። ግዜ ክውድቦ ኣይክእልን እየ። ኩሉ ግዜ ናይ ሰባት እዩ። ቴሌፎን ከማን ክዓጽዎ ኣይክእልን እየ። ኩሉም ጻውዒታት፣ ድሌታት እቶም ሰባት ተምጽእ እሞ ንዖም ኣብ ምግልጋል ገለታት ኢኻ ትኸይድ። ሕጂ መን እድውለልካ፣ ናበይ የማእዝነካ፣ እንታይ ትገብር፣ ዋላ ሓንቲ። ዝፈልጣ ኣነ ካብ ክሓውታ ከመይ ገይረ ኣብታ ናይ ሓባር ረቋሒ ክዋ ከባቢ ይበጽሕ። ሽዑ ካብኡ ግን ከምዚ ክገብር እየ፣ መኣስ ምሳሕ ከማን ኣይሓስብን። ሕጂ ግዜ የማሕድሮ እየ፣ ከምዚ ገይረ እየ ዝኸይድ፣ ከምዚ ከምዚ ክበሃል ኣይከኣልን። በል፣ እዚ ጋሻ ሓታቲና ከይተቐይመልና፣ እተን ሕቶኡ መልሰሉ። ካብ ኣፍሪቃ፣ ካብ ኣፍሪቃ ሓደ ስነ ጥበባዊ፣ ሓደ ካብቲ ኣህጉር ማለት እዩ፣ ኤርትራዊ ናብ ኣፍሪቃ እንድያ፣ ግን ካብ ካልኦት ናይ ኣፍሪቃ ሃገራት። ካብ ኣፍሪቃ? ኣነ እኮ ብዙሕ ኣይኮንኩ። ደሓር ወፂአ ኣይፈልጥን እንድየ፣ ከምዚ መብረ ጌጋ ስእሊ ሒዙ ከይህልው እምበር። እዚኣ እውን ከነፅረልካ፣ መብረ ኣዱንያ እዩ ዝመስለካ ዝህሉ። መብረ ደራስን ዳይሬክተርን ካልእ መብራህቶም ኣለና። ኦኬ። እቺ፣ ኖ፣ ኖ፣ ወላ ሓደ የብለይን። ካብ ዓለምከ? ካብ ብዓባያ፣ ካብ ኩሉ? ስነ ጥበባዊ? ሓደ ስነ ጥበባዊ፣ ሓደ ዘይስነ ጥበባዊ። ሲድኒ ሸልደን ደስ ይብለኒ። ጸወያ ቢሆን። ግን ምዉታት ኮይኖም ከኣ ኩሎም ትድሕር ኣባኪ። ገሬ፣ ብዘይካ ኣብ ስነ ግጥምስ ኣብ ካልእ ጽሑፋት እውን ትፍትን ነይርካ ኢኻ፣ ሓቀይ? እፍትን ዘይኮንኩ ጽሕፈ። ኣለኹ ከማን። ስለምንታይ ናብ ስነ ግጥሚ ግን ስዒሩ? እንታይ ይመስለካ፣ ኩሉ ሻብሲ ነዛ ምኽሪ ሓደ ሰብ እዩ ሸይጥለይ። ኣብቲ ትካል ኣነ ዝነጥፈሉ ምሳይ ነይሩ፣ እቲ ኩነታተይ ይርእዮ ነይሩ ብብቆልዓ፣ ከባቢ 2005 6 እዩ። ሕጂ፣ ሶሪ፣ ምስ ነብሰይ ዳ ኢንዳይሬክት የላልሉ ከይህልው እምበር፣ ኣናውንስ ይገብር እየ፣ ድራማታት ይጽሕፍ፣ ብዓቕመይ ካብኡ ዳይሬክት ዝገብሮ ገለታት ኢለ ንእሽተይ ኢኻ ሽዑ። ከይደ ከይደ ድሕሪ 10 ዓመት ገለ ይኸውን ረሂብኒ ሽዑ። ሰንቢዱ፣ "እንታይ ትገብር ኣለኻ?" ኢልኒ። እሞ ከምዚ ከምዚ ኮይና እታ ክነግረካ ኢልኒ ሽዑ። ብድዊል ዝበሃል ነገር ኣሎ ኢልኒ፣ ዝና። ሕጂ ኣነ ፈልጠካ እየ ኢልኒ። ኣብዚ መጺኻ እንድሕር ገብረህይወት ክትፍለጥ ተኾይንካ ግን፣ ናይ ሬድዮ ድራማ ክትጽሕፍ ተኾይንካ፣ ሕጂ ንደበሳይ ወልዱ ፈንቂልካ፣ ኣብኡ መጺኻ እዚ ኣይከኣልን እዩ ኢልኒ። ኣብ ግጥሚ፣ ኣብ ዜማ ንፈልጦ ትብሎ ብክራር ብገለ ንሰርሖ ኣብቲ ትካልና፣ እዚ ንምኹታር፣ ንማዕበል፣ ንሄለን መለስ ኣላሊኻ ገለታት ገጣማይ ኢልካ ክትመጽእ ገለ ምስዞም ዘለዉ ኣይከኣልን እዩ። ምኽንያቱ እዚ ድርዒ ኣለዎም፣ ዝና ገይሮም እዮም። እስኻ ሓንቲ ነገር ኢኻ። ባህላዊ ጉዳያት መጺኻ ድራማ ገለ ክትብል ንወዲ ኳዳ በየን መለክዒታት ትትንክፎ? ሓንቲ መንገዲ ኣላትካ ኢለ። ኣናውሰር ሲ ቁሩብ ያለኒ። ሕጂ ብኣናውስ ኢልካ እሞ እዛ ሲነማ ኣዝመራ ደይባ፣ ሽዑ ንእግረ መንገድኻ እቶም ካልእ እንዳለለኻዮም፣ እቲ ልክዕ ገብረህይወት ከተምጽኦ ትኽእል ኢኻ ገለ ኢለኒ ነይሩ። ኣይተኻእለን፣ ግዜን ኩነታትን ኣይሓገዘን ገለ። ምስ ከድኩ ግን ስነ ግጥሚ How to be ምሽ ከንብብ መፅሓፍ ጌርካ እኮ ክትህቦ ትኽእል ኢኻ እኮ። ዋላ ተለቂሐ ኣነ መፅሓፍ ካሕትማ ይኽእል እየ። ግን ናይ ምንባብ ልምዲ ኣለዎ እዚ ሕብረተሰብ። መፅሓፍ ተገይረ ስለምንታይ ክኸስር ሽዑ? ጥበብን ሰብን ክኸስር ኣይደልይን እየ። እንታይ ደኣ ገበር ተባሂሉ ሽዑ ዘበን ሕደማ ኮይኑ። ኦኬ፣ ክትገብሮ ትኽእል ኢኻ። ሶ ከኣትዎ መሪፀ ናብ ሕደማ ሽፍት ገይረ። ሕጂ ካብ ሕደማ ወፂእና ኣብኡ እንዲና ብዙሕ ኣልዒልና ናብ ግጥምታትካ ክመልሰካ። ቅድሚኡ ግን እታ ዕንዝራ ገጣሚ ትብል ግጥምኻ እሞ ኣንብበልና። ብዛዕባኡ ሓንቲ ዝመፀትኒ ሕቶ ኣላ፣ ናብኣ ክንከይድ ኢና ማለት እዩ። ዕንዝራ ገጣሚ። ኣእላፍ መናፍስቱ ጫፍ ደረት ትርኢቱ ንዕረ ኣምዒሩ ንኸውሒ ነዲሉ ሚስጢር በራቢሩ ሙት ኣተንሲኡ ንዘሎ ቀቲሉ ንሰማይ ኣውሪዱ ንምድሪ ሰቒሉ ሓሳባት ኣብሊጹ ቃላት መመሪጹ ወርሕን ከዋኽብትን ርጋጹ ክረግጹ እናተማእዘዝዎ ሰሚዖም ንድምጹ ንሱ እቲ ገጣሚ ብቓላት ዝዋቓዕ ግጥሚ ዘይምግጣሙ መንፈሱ ይቑጣዕ። ዕንዝራ ገጣሚ፣ ዕንዝራ ገጣሚ ገጢሙ ክንሱ ኣይኮንክን ገጣሚት ኢልዋ ንነብሱ ግዳም እናተሰምዐ ነድሪ ናይ መንፈሱ። ዕንዝራ ገጣሚ ላህጃ ግጥሙ ብምእዙ ውህደት ቃና ብዕዙዙ እናዓወረ እናረኣየ እናሰሓቐ እናበኸየ ኪንዮ ምድሪ ናብ ሰማያት ኪንዮ ሰማይ ናብቶም ማያት እናተነቑተ ኣብዚ ምድሪ ምስዚ ንፋስ ኣብቲ ሰማይ ምስታ ትንፋስ ኣብቲ ባሕሪ ምስቲ ማዕበል ሓሳብ ክቀባበል ንኣስከሬን ምዉታን እስትንፋስ እናሰኹዐ ቁንቁኛ ዕላሎም በእዛኑ እናሰምዐ ኣብ ቆጽሊ ወረቐት ኣፍሲሱ ቀለሙ ኣብ ዓይኒ ኣንባቢ ብዘብጽሖ ግጥሙ ገጣሚ እናበሎ ዓለም ብዓለሙ ዕንዝራ ገጣሚ ሓንቲ መልሲ ሂቡ ማመትያ ገጣሚት ጥራይ ተዛሪቡ። ፈረስ ሞት ለጒሙ ሰቒሉ ኮረሻ ሓንሳብ ንሓዋሩ ኣንቂዱ መገሻ። በቃ ትርጉም ምንባር እናተሰወጦ ብኽልተ ገጻቱ ረብሓ እናወጠጦ ሓደን ክልተን ቁጽሪ ዘይምዃኑ ንነብሱ የእሚኑ ባዶነት ኣምሊኹ ብባዶ ረቢሑ ንሞት ንኽስዕር ብሞት ተመኪሑ። ዕንዝራ ገጣሚ መምህር ጥበባዊ ብናዕታን ቅላጼን ኣብ ግጥሚ ቃቃዊ ብጋሻ ተመኽልዩ ከም ዝመጸ ብሞት ጽምኡ ንኸርዊ ነጊዱ ናብ ማመት። ዕንዝራ ገጣሚ ዘየለ ብዓለመይ ኣነ እውን ባዶየ ድሕሪኡ ምግጣመይ። ዕንዝራ ገጣሚ። ኣስመሮም ካብ ኣዲስ ኣበባ ዝሰደደለይ ሓሳባት ኣለዋ ኣብዚ። ክፍተወኒ ጉድ እዩ ኢሉካ። ኩርንዑ ኣዝዩ ፍሉይ እዩ። ብሕልፊ ክስዕረካ እየ ትብል ደርፉ ንህይወት ኮይና ስለ ትስማዓኒ ዝያዳ ፈትዋ እየ። ሕጂ ሕደማታትካ ከም ዝስዕቦ ንክነግረካ ኢሉ እዩ። ናፊቐ ናይ ቃርያ እውን መወዳድርቲ ስኢነላ። ኣብ እዋናዊ ሓሳባት ብፍኹስ ዝበለ ግጥምታት ይኽእለሉ እዩ ኢልካ ኣሎ። ካብ ካልኦት ጸሓፍቲ ግጥምን ሕደማን ክልቲኡ ዝጽሕፉ ማለት እዩ። ውጽእ ብዝበለ ግን ግጥሙን ሕደሙን ኣዝዩ ፍልልይ ኣለዎ። እዚ ኸኣ ክልተ ሰብ ከም ምዃን ማለት እዩ። ብቋንቋ ሃብታም ኢኻ ብሓቂ። እዝስ ከመይ ኢልካ ኢኻ ትኽእሎ? ሓንቲ ምስ ዕንዝራ ገጣሚ ብፍሉይ ብምትሓሓዝ ከኣ፣ እዚ ቅድሚ 10 ዓመታት ገይራ ኣላ ምሽ? ከባቢ ትነውሕ ከማን። ኪንዮ፣ እወ። እወ። 2003 ወይ 4 መትከል ኣበይ ጸሓፍኳ። ሽዑ ዝነበረ ርድኢትካ ሕጂ ከምኡ ኣሎ ዶ? ከም ዕንዝራ ገጣሚ ዶ ኣሎ ናይ ግጥሚ ርድኢትካ? እወ፣ ከመይ እዩ መሰለኪ? ብብልክዕ ከምኡ ኣሎ። ኣነ ኣብቲ ዕንዝራ ገጣሚ ኣብኡ እየ ዘለኹ። ሽዑ ኣብዚ 2003ን 4ን፣ ምሽ እቲ ሓሳብ እቲ ወይ እቲ ካራክተር እቲ ኣብ ውሽጠይ ተፈጢሩን ተወሊዱን እንተዘይከውን፣ እዚ ሕጂ ዝብሎ ዘሎ ገብረሂወት ጸሃየሲ ኣብ ሕደማታቱ ኣብ ፍኹስ ብዝበሃለ ባህላ ከም ዝኸውን ኣሎ፣ ከምዚታት ናይ ቋንቋ ሃብታም እዩ ዝብሎ ዘሎ እንተልዩ፣ ኣነ ብዝኾነ ሓይሊ ዘምጻኹ ነገራት ኣይኮነን። እቲ ሰረተ እምነት እዩ። እሱ ስለ ዝተሰርሐ እዩ። ሕጂ እሱ እዩ ዝዓቢ ዘሎ። ክውለድ ከለኹ ምሳይ ዝነበራ የእጋር እየን ጼረናኒ ዝኸዳ ዘሎ። እሰን እንተዘይነብራ ክንብል ኣይንኽእልን ኢና ሕጂ። ሕጂ ኣለኹ። እሱ እዩ እቲ ዕንዝር ኣጋጣሚ። ገሬ፣ ኣብ ምንባር ሰዓሪ ዲኻ ተሰዓሪ? ወይ ጸላዊ ዲኻ ተጸላዊ? ሰዓርን ጸላውን። ሰዓርን ጸላውን። እዎ፣ ኣይሰዓርኒ ክስዕር እየ በቃ ኩሉ ሻዕ። ኣላሽ በሃላይ ሰብ ኣይኮንኩን። ካልኣይ ኣብ ተጸላዊ ኸ ኣይኮንኩን። ክጸሉ እዩ ናተይ ሃቐና፣ ናተይ መንገዲ። እምበር ተጸልየ ኣይፈልጥን። ተሳዒረ ኸ መልስታትካ ድፍረት ዘለዎም ድዮም ዋላ ትሕትና ዘለዎም እዮም? ኖ፣ ኖ፣ ሓቂ ዝዓብለሎም እዮም። ድፍረት፣ ሕጂ ድፍረት እኮ ሓቅን ምድፋርን ክንፈላልዮ ክንክእል ኣለና። ሓቂ እየ ዝዛረብ ዘለኹ፣ ምሽ? እዋ፣ ከም ዝኸውን ክስታይ ገለገለ እንተልካ ንምንታይ፣ ምሽ? ሕጂ ገብረሂወት ፀሃይ ክልተ ኣብዚ ስለ ዘለኹም፣ ክንደይ ሰብ ክሰምዓኒ፣ ሽዑ እንታይ ግብረ መልሲ ክመፅኣኒ፣ እወ፣ ትሕት ተበልካ፣ ኩርሚሚ ተበልካ ይሓይሽ ኣይኮነን ዘለኹ። ንፍሕፍሕ ተበልካ ከዓ ሽግር። ግን እታ ልክዕ ትናገር። ንምንታይ ተጸላዊ እየ ብል ሽዑ? ተጸላዊ እንተኾይነ እሞ ከመይ ገይረ ጸሓፊ ክኸውን እየ ሽዑ? ግን ተዓዛቢ እየ፣ የንብብ፣ ነገራት ወስዶም ኣብዚ። ኣብዚ ዘሎ ዳንኬራ፣ ኣብዚ ዘሎ ሓዘን ንበሎ፣ ዝኾነ ነገር ተመጺኡ፣ ወይ ሓደ ሰብ በዚ ተልዩ፣ የርእዮ እሞ፣ እሱ ሒዝኒ ይከይድ ንዓይ። ኣምጽኤ ናብ ረብሓ የእትየ፣ ምሽ? ወይ መምሃሪ ገብሮ፣ ወይ ከኣ የማእዝኖ ገለታት እምበር፣ ሒዝኒ ዝኸይድ ሓይሊ የለን። እታ መምዘን መጽያ። መጽያ። ኣብ ብዙሓት ካብ ሕደማታትካ ገለ ዋላ ንኣብነት ክጠቅስ እየ። ሕጂ እተን ነግሕታት ጥራይ እየ ዝወስድ ዘለኹ፣ ሓደ ሓከ ክልተ። ሳላ ኣብ ቅንዕናይ ዘይበልኩ ኦሮማይ፣ ኣብ ጎነይ ደው ኢሉ እቲ ፈጣሪ ሰማይ። ግደፍ እየ ግደፍ ኣይትዋራዘ፣ እንታይ ከይከውን እየ ኣምላኸይ ሒዘ። ፈጣሪ ኣለኒ እንዶ ኩሉ ዘይጽግሞ፣ ጸሓይ ሂቡ ብርሃን ዶ ክኸልእ፣ ተጨኒቐስ እንታይ እየ ክምልእ? በይነይ መዓስ ኮይነ ኣይኮንኩን ንበይነይ። ፈጢሩ ዘይምንን ፈጣሪ ኣሎ ክብል ኣሎ። ኣብ ፈጣሪ ዘለካ እምነት ደጋጊሙ ጎሊሑ እዩ ዝረኣየኒ። ብዙሓት ግጥምታትካ ተመሊሰ ክሰምዖም ቀንየ፣ ከምኡ ይረኣየኒ እዩ። እዚ ነጸብራቕ ውሽጥኻ ዶ ይኸውን? ጽናሕ ግን ቅድሚኡ ቀሺ ነይርካ ከኣ ኢሎምኻ። ከመይ ደኣ እዚኣ? ቀሺ ኮንኩ፣ ሃለቃ ተማሂረ ነይረ። እወ፣ ክኸውንሲ ከይዱ ነይሩ ኢሎም፣ ቀሪቡ። ኦኬ፣ እንታይ እዩ መስለኪ፣ ቀሺ እኮ ዘይኮነሲ፣ ዋላ ሃለቃ ኣይኮንኩን፣ ግን እቲ ናይ ሃለቃ መስርሓት ወዲአዮ ነይረ። ሽዑ እቲ ግዜን ኩነታትን ኣይፈቐደን፣ እታ ትወሃበካ ምስክር ወረቐት ኣይሓዝክዋን። ግን ክመጽእ ከለኹ፣ ተማሂረ እየ። እቲ ሃለቃ ክኾኖ ዝግብኦ ነገርስ በጺሐስ ወዲአዮ ነይረ። ሕጂ እሱ ጥራይ ግን ኣይኮነን ንዓይ ከምኡ ዝገበረኒ ናብቲ ሕቶ። ብመሰረቱ ናብቲ ዝበልኩኺ ሰብኣይ ኣብታ ኣነ ዝተፈጠርኩላ ቤት እንተኢልናሲ ሓደ ነገር ኣሎ ክነግረኪ። ኩሉ ሰብ ዝሰማምዓሉ እዩ። ናይ መጀመርታ ጥበብሲ ፍርሃተ እግዚኣብሔር ኣምላኽ እዩ። ናይ መጀመርታ ጥበብ። የናይ ኣምላኽ ኢኻ ትኣምን ብዘየገድስ። ግን ፍርሃተ እግዚኣብሔር ኣምላኽ እያ እታ ጥበብ። እዛ ፍርሒ እዚኣ ክትህልወካ ክትክእል ኣለዋ። ኦኬ። እዚኣ እንተኾይና ሽዑ ገብረሂወት ጸሃየ ጥራይ ዘይኮነ፣ ኤቭሪባዲ እዩ ክመጾ ዘለዎ ነቲ ልዕሊኡ ዘለኹም ነገር። ዓንተቦ ሓቲትክኒ ነይርኪ። ሳይንቲስት ዲኻ ፈጣሪ ኢልካ። ኦኬ፣ ኣነ ኸኣ እቲ ፈጣሪ ሰብ ዘይኮነ፣ እቲ ፈጣሪ ሓሳብ፣ እቲ ፈጣሪ ከምዚ እየ ኢለ። ሕጂ፣ መሰረቱ ኣነ ክጽሕፍ ከለኹ ከምዚ ኢለ ቢሮ ከልዕላ ከለኹስ፣ ነዘን ኣእዳው እዚአን ዝሃበኒ ኣካል እንተልዩ ግድን፣ ምሽ? ዳሕራይ ኣብቲ ፈጣሪ ክለዓል ተኾይኑ፣ ንስሓቅ ክኾነና ከምኡ ኢላትኒ። ገብርኤል ኣላ ሽማ ሓትነይ። ኣነሲ ኢላትና፣ ግጥምኻ ተኾይኖም ገባር ወደይ፣ ፖቕ፣ እዚኣ ናይ ገባር እያ ድብል ኢላትኒ። እዋ፣ ከመይ ኢለ? ግድን ፈጣሪ ኣለዋ። እሞ ፈጣሪ ዘደለዎ ግጥምታት መናዚዕኺ ክትውድእ እዮም። ሕጂ እንታይ እዩ እቲ ዝበልኩኺ፣ እቲ ሰረተ እምነት እዩ። ክትጽሕፍ ከለኻ ነቲ ሰብ፣ እንታይ ኢኻ ክትብሎ እሞ ትመጽእ ዘለኻ? ፈጣሪኡ እንተዘየዘኪርካዮ ናተይ። ሓደ ሰብ ዋላ ብሳይንስ ኣብ መዓልቲ ሰለስተ ተሃድሶ ክገብር ኣለዎ ኢለ ኣምና። ንግሆ ተሲኡ፣ ሓቀይ፣ ጸሎት ክገብር ኣለዎ ነቲ ዝኣምኖ ኣምላኽ። ሽዑ፣ ምሽ፣ መንፈሳዊ ሓይሉ ተሃድሶ ገይሩሉ ኣሎ ማለት እዩ። ሽዑ ቅድሚ ምቑራሱ ነቲ ስጋዊ ሓይልታቱ ኸዓ ፑሽ ኣፕ ድዩ ክሰርሕ፣ ገለ ክገብር፣ ገለ ክገብሮ ኣሎ። ብድሕሪ ተሓጺቡ ክቖርስ እዩ። ሳልሳይ ሓይሊ ተሪፍዎ ኣሎ፣ ተሃድሶ ክህልዎ ዘሎ። እቲ ኣእምራዊ ሓይሊ። መጽሓፍ ከንብብ ዕድል ተረኺቡ፣ ኦፊስ ስጋብ ዝኸይድ ሓንቲ ጋዜጣ ኣምጺኡ፣ ዜና ኣንቢቡ ገለ እንተኸይዱ ንኣእምሮኡ ከዓ ሓደ ተሃድሶ ገይሩሉ ኣሎ። ሕጂ ብቲ ደርፊ ክመጽእ ከሎ ከዓ ግድን እቲ ሰብ ክሰምዕ ከሎ ፍርሃተ ኣምላኽ ኣፍቂሩ ጠሊምዋ፣ እወ፣ ደሓን ብኣምላኽ ርኸቦ፣ ምርኣን እንታይ ከይገብረካ ክትብል ክትክእል ኣለ። ባዕላ እንድሕር ራስ ብራስ ኣቢላ ግን ዋላ ኣምላኽ ከማን ኣይሕግዛን እዩ፣ ግደፋን። ሕጂ ሶዛት እየ፣ ምሽ ነዞም ሰለስተ ሓይልታት ክጥርንፍ ስለ ዝቃለስ እየ። ኣብ ዝኾነ ጽሑፍ ፈጣሪ ብገለ ክኣትው ኣሎ። ምኽንያቱ መንፈሳዊ ናይቲ ሓይሊ ናይቲ ሰማዓየይ ሲ ንእሽቶ ክድርብየሉ ክኽእል ኣለኒ። ዋላ ፍርቂ ድያ ምልእቲ ባኒ ትኹን። ኣእምራዊ ሓይሊ ናቱ ከዓ ገለ ነገር ክፈልጥ ክኽእል ኣለዎ። እታ ብዙሕ ዘይክእላ፣ እታ ኣብ ስጋ ገለ እያ ከምዚ፣ እሳ ትኸብደኒ እያ ንዓይ። ገሬ፣ ከምዚ ካብቲ ዕላላትካ ኣማኑኤልካ እምነት ከም ዘለካ ተረዲእና ኣለና። ከምኡ እውን ኣብ ስራሕካ ንዕቤት ከም ትቃለስ ኣተንቢህካልና ኣለኻ። ከምቲ ዓንቱ ኣቐዲምና ዝሓተትኩኻ ከዓኒ ኩሎም እቶም ስምዒታተይ ክገልጸሎም ዝደሊ ሲ ኣብ ፍቕሪ እዮም ኢልካ ኣለኻ። ጽቡቕ። ጽባቐ ናይ ስራሕካ የገድሱኒ እዮም ኢልካ ኣለኻ። እዚኦም እምነት፣ ዕቤት፣ ፍቕሪ፣ ጽባቐ እንታይ ማለት እዮም ንዓኻ? ጽፍቲ ቢዘ መለይ ትነዋሕ ቁመት ስውር ምስ በልኪ ምስ በጺሐ ጥቓ ፍሩይ ዓይና ጉልሕምሕም ናበለት፣ ፍሩይ ዓይና ጉልሕምሕም ናበለት። መጽያ በየን ሰገን ኣብ ከተማ ዶ ኸተኣቢሉካ ዘለኒ ቃውማ ዶ ዋላስ ሓበን ሓበን ትብኒ ኸመይ ሓሚመ ኮይ ሓሚመ ደኺመ ወታ ሓሚመ። እንታይ ዘይበል ዝሓትት መሲሉ ዘጣይቕ ሰብ እንታይ ዘይበል ወደ ልመድ እዩ ከመይ ክለምዶ ብዘይ ባእስ ጋዶ እዩ ጋዶ።